ኣሜን። ኣምላኽ መስገን። እግዚኣብሔር ስቕ ኢሉ ንእግሪ መንገድና ስለ ዝመጻና ገለ ዘይኮነ፣ ኣምላኽ ባረኽ። እዚ ጉባኤ እዚ ክቡር ጉባኤ እዩ። ኣሜን። ብደም ክርስቶስ የሱስ ዝተዓደገ ሓሳብ ኣምላኽ፣ ኣጀንዳ ኣምላኽ ዘለዎ ጉባኤ እዩ። ኣሜን። ስለዚ ከም ዝኾነት ነዛ ሰዓት እዚኣ ክነሕልፋ ኣይኮንና መጺና ዘለና። ኣሜን። ካብ እግዚኣብሔር ዝኾነ፣ ካብ ዙፋን ዝኾነ ኣጀሚሩ ዘወዳኣና ቃል ክንሰምዕ ኢና መጺና ዘለና። ኣሜን። ኣሜን ዶ? ዝኾነ ዝምካሕ ሰብ የለን። ካብ ካናዳ ምጻእ፣ ካብ ዓዲ እንግሊዝ ምጻእ፣ ካብ ገለ ምጻእ ብዘገድስ ኣይኮነን። ኣሜን። ኣብ ሸመልባ ንንበር፣ ኣብ ኣዲስ ኣበባ ንንበር፣ ኣብ ካናዳ ንንበር፣ እቲ ምንባር ምስ ሓሳብ ኣምላኽን ምኽሩን ተጣቢቕካ ምምልላስ እዩ። ኣሜን። ኣሜን ዶ? ጎይታ ይባረኽ። ስለዚ እግዚኣብሔር ይባረኽ። ንኽብሪ ቃል ኣምላኽ ኩላና ክንትሲና ሓንቲ ጥቕሲ ከንብበሉ፣ ሓጺር ጸሎት ክንጽሊ ኢና። ሽዑ ንዓ ምስ ኣንበብናያ እግዚኣብሔር ይመስገን። ሃሌሉያ። እዚ ጉባኤ እዚ መንፈስ ኣምላኽ ዘለዎ ጉባኤ እዩ። ኣምላኽ መስገን። ክቡር ጉባኤ፣ ኣምላኽ መስገን። ብዙሕ ህዝቢ ምስ ረኣየ ናብ ከረን ደየበ፣ ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ፣ ኣፉ ከፈተ፣ ከምዚ እናበለ ኸዓ መሃሮም። ደቀ መዛሙርቱ ኸዓ ናብኡ ቀረቡ፣ ኣፉ ከፈተ፣ ከምዚ እናበለ ድማ መሃሮም። ኣሜን። 5ይ ምዕራፍ ማቴዎስ ቁጽሪ 1ን ቁጽሪ 2። ኣንታ ኣብ ልዕሊ ኩሉ በረኸትን ምስጋናን ክብ ዝበልካ ክቡር ዓቢ ሰማያዊ እግዚኣብሔር ኣቦና ተመስገን፣ ነመስግነካ ኣሎና እግዚኣብሔር። ትርጉም ምንባር። እሺ፣ ጎይታ ይባረኽ። ሰለስተ ንኣሽቱ ሓሳባት ኣለዋ እታ ኣርእስቲ። ሕራይ መታን፣ ምኽንያቱ እዛ ኣርእስቲ እዚኣ ነዊሕ ኣብ 2026 በቃ ጾምን ጸሎትን ወሲደ ንህዝቢ ኣምላኽ እንታይ እዩ ናይ 2026 ጎይታ እንታይ ኢኻ ከም ህዝቢ ትብለና ኢለ ምስ ጎይታ ግዜ ምስ ወሰድኩ እንታይ ዝብላ ቃላት ተቐቢለ ምስ መጀመርታ ናብ ጎይታ ናብ እግዚኣብሔር ምቕራብ። ኣሜን። እንታይ ምግባር? ናብ እግዚኣብሔር ምቕራብ፣ ድምፁ ምስማዕ፣ ንድምፁ ድማ ምእዛዝ። ኣሜን፣ ኣሜን፣ ኣሜን። ሰለስተ ነገር ተዛሪበ ኣለኹ። ናብ እግዚኣብሔር እንታይ ምግባር? ምቕራብ፣ ድምፁ ምስማዕ፣ ንድምፁ ድማ ምእዛዝ። ኣሜን። በዘን ሰለስተ ነገራት ናብ እግዚኣብሔር እናቐረብና፣ ድምፁ እናሰማዕና፣ ንድምፁ ድማ እናተኣዘዝና ናብቲ እግዚኣብሔር ዘዳለወልና ክብሪ ምስጋር። ኣሜን። ናብቲ እግዚኣብሔር ዘዳለወልና ደስቲኒ ምስጋር። ኣሜን። ኣሜን ዶ? ስለዚ እግዚኣብሔር መብዛሕትኡ ግዜ ድምፂ ኣምላኽ ምስማዕ ጥዑም እዩ። ኣሜን። ነገር ግን ድምፂ ኣምላኽ ቅድሚ ምስማዕ ክመጽእ ዘለዎ ነገር ናብ እግዚኣብሔር። እንታይ እያ ትብል እዛ ጥቕሲ ብዚ ዘላ? እቶም ደቂ መዛሙርቱ ድማ ናብኡ እንታይ ገበሩ ትብል? እስኪ ቀረቡ በሉ። ደቂ መዛሙርቱ ድማ ናብኡ ቀረቡ። ምኽንያቱ ጎይታ ንኹሉ እቲ ህዝቢ ጸዊዕዎ፣ ደቂ መዛሙርቱ ድማ ናብኡ ቀሪቦም፣ ኣፉ ከፊቱ ድማ ክብሎም ጀመረ። ኣሜን። ክዛረቦም ጀሚሩ። ክኸድዎ ዘለዎም፣ ክመላለስዎ ዘለዎም፣ ክኣትውዎ ዘለዎም ክነግሮም ጀሚሩ። መጀመርታ ግን ንሶም ናብኡ ክቐርቡ ነይርዎም። ኣምላኽ መስገን። ሃሌሉያ። የሱስ ጎይታ እዩ። ሓደ ነገር ክነግረኩም እግዚኣብሔር መስገን። ንሕና ብጣዕሚ፣ ብጣዕሚ ዕድለኛታት ኢና። ዎ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ኣምላኹ ዝቐርቦ መን እዩ ካልእ ህዝቢ ኸማኻ? እግዚኣብሔር ንዓና ቀረባና እዩ። ብእንደልዮ ዘበለ ዝምልሰልና። 24 ሰዓታት እንተ ብለይቲ፣ እንተ ብቐትሪ፣ እንተ ብወጋሕታ ብእንደልዮ ዘበለ ዝርከብ እግዚኣብሔር። ደሊናዮ ዘይሰኣን እግዚኣብሔር። ቀረባና ዝኾነ ኣምላኽ እዩ ዘሎና። ኣሜን። ስለዚ መዝሙር 73 እንታይ ኢሉ? "ንዓይ ግና ናባኻ ምቕራብ ይሕሸኒ።" ኣሜን ዶ? ሎሚ እግዚኣብሔር ይመስገን ምግልጋል ኣይኮነን ተሳኢኑ ዘሎ፣ ገለ ኣይኮነን ተሳኢኑ ዘሎ፣ ምስባኽ ኣይኮነን ተሳኢኑ ዘሎ፣ ምዝማር ኣይኮነን ተሳኢኑ ዘሎ። እቲ ዋና ካብ ህይወት ብዙሓት ኣመንቲ ጠፊኡ ዘሎ ቀረባ ኣምላኽ ምዃን እዩ። ናብ እግዚኣብሔር እንታይ ምግባር? ምቕራብ። ኣምላኽ መስገን። ሃሌሉያ። ኣምላኽ እኳ ብዓብዩ ንዓና ክቐርበና ካብ መረጸ፣ ኣምላኽ እኳ ንዓና በቃ ክጽግዓና ካብ መረጸ፣ እግዚኣብሔር መስገን። ፊልጲ 4:4 እንታይ ይብል? "ብጎይታ ተሓጎሱ፣ ደጊመ ተሓጎሱ" ምስ በለ እግዚኣብሔር ቀረባ እዩ። እግዚኣብሔር እንታይ እዩ? ቀረባ እዩ። ካብ ትንፋስና ይቐርብ፣ ካብቶም ዝቐርቡና ይቐርብ። ካብቲ ሰብኣይ ንሰበይቱ ዘለዎ እዩ ኣምላኽ ይቐርብ። ኣሜን። ንዝደልይዎ እግዚኣብሔር ቀረባ እዩ። ነቶም ብሓቂ ዝደልይዎ እግዚኣብሔር እንታይ እዩ? ቀረባ እዩ። ኣምላኽ መስገን። ስለዚ እግዚኣብሔር ይደልየና ኣሎ። ኣሜን። ክንቀርቦ ይደልየና ኣሎ። ከዛ እንተ ደኣ ሕጂ ኢድኩም ኣልዕሉ ተዝብለኩም፣ እግዚኣብሔር ድምፁ ክትሰምዑ ትደልዩ፣ ድምፂ ኣምላኽ ኣብ ህይወትኩም ክበዝሓልኩም ትደልዩ፣ ናይ እግዚኣብሔር ደሃይ ክበዝሓልኩም ትደልዩ ተዝብል፣ ኩልኹም ኢድኩም መልዓልኩም። ሓቂ ግን እግዚኣብሔር ክዛረበና እንተ ደኣ ኮይኑ ክንቀርቦ ክንክእል ኣሎና። ኣሜን። እግዚኣብሔር ክንቀርቦ ክንክእል ኣሎና። ኣምላኽ ይመስገን። ስለዚ እግዚኣብሔር ዝለልየና ነገር ኩሉ መጽሓፍ ቅዱስ በዚአን ጥቕሲ እዚአን ከድኩም መርምርዎ። ብምሉእ መጽሓፍ ቅዱስ እዩ ከምኡ ዝምህረና። ኣሜን። ኣቦታትና መጀመርታ ኣብ ህይወቶም ቀረባ እግዚኣብሔር እዮም ዝነበሩ። ኣሜን። መንፈሳውያን ኩሎም ኣቦታት ከድኩም ህይወቶም ረኣይዎ፣ መጀመርታ ቀረባ እግዚኣብሔር እዮም ዝነበሩ። ስለዚ ሎማዓንቲ ይብላ ኣለኹ፣ ጎይታ ይባረኽ፣ ናብ ኣምላኽ ምቕራብ ይኹነልና። ብዙሕ ነገር ኣሎ ኣብ ዘመን እዚ ናብ እግዚኣብሔር ንኸይንቐርብ በቃ ንድሕሪት ገጹ ዝጎተና፣ ናብ እግዚኣብሔር ንኸይንቐርብ ታይምና ዝበልዕ፣ ናብ እግዚኣብሔር ከይንቐርብ፣ ናብ ቃሉ ከይንቐርብ፣ ናብ ድምፁ ከይንቐርብ፣ ናብ ገጹ ከይንቐርብ ንህይወትና ብብዙሕ መንገዲ ዝሰርቕ ነገራት ኣሎ። ነገር ግን እግዚኣብሔር ይመስገን፣ ኣምላኽ ክዛረበና ንደሊ እንተ ደኣ ኮይንና፣ ኣምላኽ ኣብ ህይወትና ሓሳቡን ኣጀንዱን ክንፈልጥ ንደሊ እንተ ደኣ ኮይንና፣ እግዚኣብሔር ይመስገን፣ ኣነን ንስኹምን ናብ ኣምላኽ ምቕራብ ይኹነልና። ዘጸኣት ሳልሳይ ምዕራፍ እንታይ ዝብል ኣሎ? ኣምላኽ ይመስገን፣ ሙሴ ነታ ትነድድ ቁጥቋጥ ሓዊ ምስ ረኣየ፣ በቃ ትነድድ፣ ነገር ግን ሞኽ ዘይትብል። እንታይ ትብል ጥቕሲ ኣላ መስለኩም? ድሓር እንታይ ደኣ እያ እዚኣ ትነድድ፣ ነገር ግን ሞኽ ዘይትብል ኢሉ ድማ ክርኢ ናብቲ ሓዊ ገጹ ምስ ቀረበ፣ ኣሜን፣ ካብ ማእከል እቲ ቁጥቋጥ ሓዊ እንታይ ትብል ጥቕሲ ኣላ? እግዚኣብሔር ድማ ሙሴ ናብቲ ሓዊ ገጹ፣ ናብቲ ቁጥቋጥ ገጹ ከም ዝቐረበ ምስ ረኣየ፣ ካብ ማእከል ቁጥቋጥ ሓዊ ድማ ሙሴ፣ ሙሴ፣ እዛ ደው ኢልካ ዘለኻ ቦታ ቅድስቲ እያ እሞ ኣሳእንካ ካብ ኣእጋርካ ኣውጽእ ኢሉ። ኣሜን፣ ኣሜን ዶ? ናብቲ ቁጥቋጥ ገጹ እንዳቐረበ ከይዱ፣ ናብቲ ናይ እግዚኣብሔር ህልውና ዘለዎ ነገር እንዳቐረበ ከይዱ። ኣሜን። ስለዚ ናብቲ ናይ እግዚኣብሔር ህልውና ዘለዎ፣ ናብቲ ናይ እግዚኣብሔር ክሳይ ዘለዎ እንዳቐረበ ምስ ከደ፣ ካብ ማእከል እቲ ቁጥቋጥ ድማ ድምፂ ኣምላኽ መጺኡ። ኣሜን። ስለዚ እግዚኣብሔር ይባረኽ። ኣምላኽ ሎሚ ይደልየና ኣሎ እግዚኣብሔር። ኣሜን። ይደልየና ኣሎ እግዚኣብሔር። በቃ መታን ክንቀርቦ፣ ናብኡ እንተ ደኣ ቀሪብና ሽዑ እግዚኣብሔር ክመርሓና ክጅምር እዩ። እግዚኣብሔር ኣብ ህይወትና በቃ ናይ ጉባኤ ሰባት ጥራሕ ኣይንኹን። በቃ ምሻሉ ዋላ ብፍላይ ከኣ እቶም ኣጸቢቕና ንጎይታ ንፈልጦ ኢና ንብል ሰባት። ተረዲእኩም ንበሃላይ? ምኽንያቱ ዶሞር ምስ ኣምላኽ ዓመታት እንዳወሰድካ ክትከይድ ከለኻ፣ ዶሞር ግዜ ምስ ኣምላኽ እንዳወሰድካ ክትከይድ ከለኻ፣ ኣክንዲ ናብ እግዚኣብሔር እናጠመቕካ ትኸይድ፣ ኣክንዲ ናብ እግዚኣብሔር እናተጸጋዕካ ትኸይድ፣ ኣክንዲ ሞር ንኣምላኽ እናነፈቕካዮ ትኸይድ፣ ነገራት ትለማመዶ። ቀሊል ኣይኮነን። ስለዚ እግዚኣብሔር ይመስገን፣ ብጣዕሚ ዘለናዮ ዘመን ናይ ሚድያ ዘመን እዩ። ኩሉ ዋላ ክትሰብኽ ተደሊኻ ኣብ ውሽጢ ፍርቂ ሰዓት ስብከት ከተዳሉ ትኽእል ኢኻ። እታ ትደልያ ቶፒክ ኣብቲ እንታይ ኢኻ ትብላ፣ ኣብቲ ጉግል ተእትዋ እሞኒ፣ ሕጂ ብዛዕባ ፍቕሪ ክትሰብኽ ተደሊኻ ኣብ ውሽጢ ፍቕሪ ኩለን እተን ናይ ፍቕሪ ጥቕሲ ይመጻ ማለት እዩ። ብዛዕባ እምነት ክትሰብኽ ተደሊኻ ብዛዕባ እታ ናይ እምነት ጥቕሲ ኩለን ይመጻ ማለት እዩ። ስለዚ ኩሉ ሾርትካት ዝበዝሐሉ ዘመን እዩ ዘሎ። መንፈሳውያን ናይ ኣምላኽ ሰባት ግን፣ ኩሎም ናይ ኣምላኽ ሰባት ግን ቅድሚ ምስባኾም ናብ ኣምላኽ እዮም ዝቐርቡ። ኣሜን። ቅድሚ ምግልጋሎም ናብ ኣምላኽ እዮም ዝመጹ። ኣምላኽ ይመስገን። ሃሌሉያ። ሎማዓንቲ ከም ማርታ ዲኹም ክትኮኑ ትደልዩ ወይስ ከም ማርያም? ብጣዕሚ ዝገርመኒ ነገር ኣነ ካልእ ማለት ናይ ማርታ ጽቡቕ ነገር ኣሎ እንዲ፣ በቃ ተቐባሊት ጋሻ እያ ነይራ፣ ብዙሕ ነገር ላዕልን ታሕትን ትብል ነይራ። ነገር ግን የሱስ ዝኣክል ኣብ ገዝአን ኣትዩ ከሎ እቲኣ ላዕልን ታሕትን ላዕልን ታሕትን ትብል፣ ኣብ ውሽጣ እውን ዘጨንቓ ብዙሕ ነገራት ኣሎ። ማርያም ግና ኣብ ትሕቲ እግሩ ኮፍ ኢላ ድምፁ ትሰምዕ። ደሓር በቃ እቲ ፍራስትሬሽና በቃ ክትወስዳ ስለ ዘይከኣለት በቃ ወፂኣ ትማ፣ "ጎይታ ንምንታይ ክትሕግዘኒ ዘይትብላ?" ከምዚ ኢላ ብዙሕ ኮምፕሌን ምስ ገበረ፣ "ማርታ፣ ማርታ፣ ብብዙሕ ነገር ትጉሂን ትጭነቕን ኣለኺ። እቲ ዘድሊ ግን ሓደ ነገር እዩ። ማርያም ካብኣ ዘይውሰድ ግደ ሓርያ ኣላ።" ኣሜን። ካልእ ኣይኮነን እቲ ግደ፣ ኣብ ትሕቲ እግሩ ኮይና፣ ቀረባ የሱስ ኮይና፣ ድምፁ ምስማዓ ጥራሕ እዩ ዝነበረ። ኣሜን። ኣንታ ኣሜን ዶ? ሕጂ ገሌና እንታይ ኢና ንኸውን መስለኩም? ብጣዕሚ ኣብዚ ኣይፈልጥን እየ፣ ምኽንያቱ ኣነ ላንቻ ሕጂ ጋሻ እንደ ሎማዓንቲ። ገሌኻ ሰብ ብጣዕሚ ብገልግሎት ትጉህ ኮይንካ፣ ነገር ግን ካልኦት ዘየገልገሉ እንተ ርኢኻ ሓደ ሓደ ግዜ እቲ ፍራስትሬሽንካ ይወፅእ ማለት እዩ። ርዲኹም ኣግማ መሸም ከም ኣገልጋሊ ከም ፓስተር ዘርጠብጠብ ዝብሉ ሰባት ደስ ኣይብሉኻን እዮም። በቃ ሓንሳእ መፁ፣ ሓንሳእ ኣይመፁን፣ ሓንሳእ የገልግሉ፣ ሓንሳእ ኣየገልግሉን። ከምዚ ዓይነት ህይወት ዘለዎም ሰባት ደስ ኣይብለካን። ብፍላይ መገላግልትኻ ኣክቲቫት ክኾኑ ደስ እዩ ዝብል። ግን እንታይ ክብለኩም ኢለ እየ፣ ኣምላኽ ይመስገን፣ መጀመርታ ከም ማርያም ኣብ ትሕቲኡ ኮይንና ድምፁ ምስማዕ ይኹነና። ኣሜን። ስለዚ እግዚኣብሔር ይመስገን፣ ናብ መን ምቕራብ ይኹነልና? መጀመርታ ናብ እግዚኣብሔር ምቕራብ ይኹነልና። ኣብ ማቴዎስ 17 ካብ 5 እኒኦ እንተ ደኣ ርኢና፣ ጎይታና የሱስ ክርስቶስ ንጴጥሮስን ንዮሃንስን ንያዕቆብን ሒዝዎም ናበይ ደይቡ ይብለና? ናብ ሓደ ዓብዪ ዝኾነ ኸረን ሒዝዎም ደይቡ ኣምላኽ፣ ናብ ነዊሕ ዝኾነ ኸረን ሒዝዎም ደይቡ ኣምላኽ መስገን። ኣብኡ ኸዓ ድንገት ትርኢት ገጹ ተለዊጡ ኣምላኽ መስገን። ኣብኡ ትርኢት ገጹ ተለዊጡ። ደሓር ኣምላኽ መስገን ሙሴ፣ ኤልያስ ኣብኡ ይዘራረቡ ነይሮም። ነገር ግን እንታይ ዝብል ድምፂ መጺኡ? ብኡ ዝሰመርኩ ፍቱው ወደይ፣ ንዕኡ ስምዕዎ። ኣሜን። ስለዚ ናብቲ ኸረን ምስኡ ክድይቦ ነይርዎም። እዚ ድምፂ እዚ እቶም ካልኦት ሃዋርያት ኣይሰምዕዎን። እቶም ካልኦት ትሽዓተ ይኹን እቶም ካልኦት ሃዋርያት ነዚ ድምፂ ኣይሰምዕዎን። ምኽንያቱ እዞም ሃዋርያት እዚኣቶም ሰለስተ እዮም ዝሰምዕዎ፣ ናብቲ ነዊሕ ከረን ምስኡ ስለ ዝደየቡ እዮም። ኣሜን። ዋላ እሳቶም ዘይረኣይዎ ክብሪ እዮም ሪኦም፣ እሳቶም ዘይሰምዕዎ ድምፂ እዮም ሰሚዖም። ምኽንያቱ ናብቲ ነዊሕ ከረን ምስ የሱስ ስለ ዝደየቡ፣ ብኡ ዝሰመርኩ ፍቱው ወደይ ንሱ እዩ እሞ ንዕኡ፣ ንሙሴ ስምዕዎ ኣይኮነን ተባሂሉ፣ ንኤልያስ ስምዕዎ ኣይኮነን ተባሂሉ፣ ብኡ ዝሰመርኩ ፍቱው ወደይ ንሱ እዩ እሞ ንዕኡ እንታይ ግበርዎ? ስምዕዎ። ኣምላኽ መስገን። ስለዚ ክንሰምዖ እንተ ደኣ ኮይንና ክንቀርቦ ኣለና። እሱ እዩ ዘሎ። ሎማዓንቲ ኣምላኽ መስገን። ምናልባት ናትኩምን ናይ ኣምላኽን ዘሎ ዲስታንስ ሎማዓንቲ ንስኹም ኢኹም ትፈልጥዎ። በቃ እግዚኣብሔር ብብዙሕ መንገዲ እንድዩ ዝዛረብ። እግዚኣብሔር ብቓሉ ይዛረብ፣ እግዚኣብሔር ብመንፈሱ ይዛረብ፣ እግዚኣብሔር ብባሮቱ ይዛረብ። ነገር ግን ኣምላኽ እንተበቲ ድምፁ ከስምዓና ናብ እግዚኣብሔር ክንቀርብ ክንክእል ኣሎና። ኣሜን። ስለዚ እግዚኣብሔር ይባረኽ። እቶም ማርያም ኣብ ወንጌል ዮሃንስ ካልኣይ ምዕራፍ እንተ ደኣ ርኢና ኣምላኽ መስገን፣ እቶም ተዓጠቕቲ ከምዚ ኢላቶም ኣምላኽ መስገን፣ መጀመርታ ወይኒ ወዲኦም ከምዚ ኮይኖም ተሸጊሮም ሓቂ። ስለዚ ምስ ተሸገሩ ወይኒ ምስ ወድኡ ወይኒ እምበር ወዲኦም ኢላቶ፣ ንስኻ እቲ ሰበይቲ ምሳኻ እንታይ ኣሎኒ ግዜ ገና ኣይበጽሐን ኢልዋ። ድሓር እሳ መጽያ እንታይ ኢላቶም? እዚ ንሱ ዝብለኩም ኩሉ ግበሩ መበሉ። ንሱ ዝብለኩም ኩሉ፣ ሕጂ ኣነ ሓሲበ ማለት እዩ። ስለዚ ንሱ ዝብለኩም ኩሉ ግበሩ። ስለዚ ንሱ ዝብሎም ክገብሩ ተኾይኖም ንሱ ዝብሎም ክሰምዑ ኣለዉ። ሓቀይ ዶ? ምግባር ድዩ ዝቕድም ምስማዕ? መጀመርታ ምስማዕ እዩ ዝቕድም፣ ምስማዕ እዩ ዝመጽእ። ስለዚ እዞም ተዓጠቕቲ እዚኣቶም ጀጋኑ ዝኾኑ ተዓጠቕቲ እዮም። ብጣዕሚ ሰንሲቲቭ ዝኾኑ ንጎይታ በቃ ባይዘወይ ብጣዕሚ እዛ ተኣምራት እዚኣ ብጣዕሚ እያ ትገርመኒ ንዓይ። ምኽንያቱ ብዙሕ ነገር ቅድሚኡ ተኣምር ናይ መጀመርታ ናይ የሱስ ተኣምራት እያ። ስለዚ ምዉታት ከም ዘተንስአ ኣይተሰምዐን። ዝኾነ ነገር ቅድሚ ሕጂ ከም ዝገበረ፣ ኣልኣዛር ከም ዘተንስአ ኣይተሰምዐን። ዝኾነ ነገር ዝገበሮ ተኣምራት የለን። ንየሱስ ከም ጋሻ እዩ ኣብቲ ቦታ ተዓዲሙ ዘሎ። ሕጂ የሱስ ምንም ገይሩ ኣይፈልጥን እዩ። ወይ ምዉት ኣየተስእ፣ ሕሙም ኣየተስእ፣ ዕዉር ኣየርኣየ፣ ገለ ጋሻ ኮይኑ ናብ መርዓ መጺኡ። ማርያም ግን እንታይ ትብሎም ኣላ? ንሱ ዝብለኩም ኩሉ ግበሩ። ስለዚ እዞም ተዓጠቕቲ እዚኣቶም ከም ጋሻ ዘይኮነ በቃ ድምፁ ክፀባበዩ ጀሚሮም። ደሓር ድንገት እንታይ ኢልዎም? በቃ ነዚ ሽዱሽተ ዝንገርግር ዘምልእ በቃ ክስታይ ነይሩ፣ ኣጋንእ፣ ነዚ ኣጋንእ እዚ ማይ ምልእዎ ኢልዎ። ብጣዕሚ ኣምላኽ ይመስገን፣ ምንም ሕቶ ዘይሓቱ። ንሕና ደሊና ዘለና ወይኒ እዩ። እዚ ህዝቢ እዚ ተሸጊሩ ዘሎ ወይኒ እምበር ማይ ምምላእ ንሕና በዓልና ንስኻ ክትነግረና ኣይትኽእልን ኢኻ። ማይ ምምላእ እውን ካብ ቀደሙ እውን ኣይምጸገመናን ንሕና። ምኽንያቱ እዚ ህዝቢ እዚ ሕጂ ወይኒ እዩ ወዲኡ ዘሎ። ስለዚ ንሳቶም ግን ብዘይ ገለ እኮ በቃ ሕቶ ንጎይታ ከይሓተቱ እንታይ ትብል ጥቕሲ ኣላ መስለኩም? ነቲ ኣጋንእ ኸዓ ኣፍ መኣፍ መልእዎ። ኣሜን። ሰለስተ ርብዒ ዘይኮነ ወይ ከዓ ክልተ ርብዒ ዘይኮነ ንብምሉእ ሽዱሽተ ኣጋንእ ኣምላኽ ይመስገን ኣፍ ንኣፍ መልእዎ። እግዚኣብሔር ብምሉእ ምእዛዝ ይባርኩም። ብምሉእ ብሰለስተ ርብዒ ዘይኮነ ብፍርቂ ምእዛዝ ዘይኮነ ሓደ ሓደ ግዜ ገለ ዝተኣዘዝናሉ ነገር ይህሉ እሞ ብኡ እንዳተጸናናዕና በቲ ገለ ዘይተኣዘዝናሉስ ደሓን ንሓድጎ። ኖ፣ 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 ኖ። ምእዛዝ ተኾይኑ 100% ምእዛዝ። ኣሜን ዶ? ስለዚ እዞም ሰባት እዚኣቶም ብጣዕሚ ንፉዓት ተዓጠቕቲ እዮም። ጎይታ ይባረኽ። ስለዚ እንታይ ገብሩ ከሎ ንሪኦም? ኣፍ ንኣፍ ነቲ ኣጋንእ መሊሞ። ስለዚ ካልእ ድምፂ መፂ ሽዑ እንታይ ዝብል? ነዚ ማይ ድማ ቀዲሕኹም እንታይ ግበሩ ኢሎም? ዓድልዎ ኢሎም። ኣምላኽ ይመስገን። ስለዚ ምንም ኣብዚ እውን ኣይሓተቱን። ወይኒ እንዳተጸበየ ህዝቢ ማይ ክትዕድል ጽቡቕ ድዩ? ጽቡቕ ኣይኮነን። ምኽንያቱ ህዝቢ ወይኒ እዩ ዝጽበይ ዘሎ። ነገር ግን ነቲ ማይ ሒዞም ክኸዱ ከለዉ፣ ክኸዱ ክንቀሳቐሱ ከለዉ እቲ ማይ ኦረዲ ናብ ወይኒ ተለዊጡ ኣሎ። ኣሜን፣ ኣሜን፣ ኣሜን። ንጎይታ ድምፁ ሰሚዕኻ ክትእዘዝ ከለኻ ሽዑ እቲ ተኣምራት ዝኸውን፣ ሽዑ እቲ ፈውሲ ዝኸውን፣ ሽዑ እንታይ ትብል ጥቕሲ ሽዑ ውላ? የሱስ ድማ ክብረቱ ገለጸ። ኣሜን። ንመጀመርታ ግዜ ክብረቱ ገለጸ። እግዚኣብሔር ኣብዚ ሕብረት ክርስትያናት፣ እግዚኣብሔር ምስ ወንጌል ላንቻ ዘለኹም ቅዱሳን፣ እግዚኣብሔር ከምዞም ተዓጠቕቲ ይግበርኩም። ድምፁ ሰሚዕኹም ትእዘዙ። እግዚኣብሔር ምስ ብምሉእ ምእዛዝ ትእዘዙ። ጎይታ ድማ መግለጽ ክብሩ ዝገብረኩም። ኣሜን። ኣብ ዝኸድኩሞ፣ ኣብዚ ከተማ ሃልዉ፣ ኣብ ካልእ ዓዲ ኺዱ፣ ብዘየገድስ እግዚኣብሔር ይመስገን። በቃ ድምፂ ጎይታ እንዳሰማዕኻ፣ ንሱ ዝብለካ እንዳሰማዕኻ፣ ምስኡ ኸይተኻትዓኻ፣ ምስኡ ኸይተኸራኸርካ፣ ንሱ ዝብለካ ነገር ምግባር። ኣሜን። እግዚኣብሔር ካብ መንፈስ እቲ ቦዳስ ይሓልኹም። ኣነ ብጣዕሚ እቲ ቦዳስ ኣብዚ ዘሎ፣ ኣብ ቦዳስ ማለት እንታይ ማለት ቴዲ ሓወይ? ፓስተር ቴዲ፣ ኣብ ቦዳስ ማለት ናይቲ ዳስ ኣቦ ማለት እዩ። ዝጎደለ ዝፈልጥ፣ ነገራት እንታይ ይኸውን ከም ዘሎ ዝፈልጥ፣ ዝጎደለ ነገር ድምልእ፣ ኣበይ ከም ዝጸንሐ እውን ኣይርድኣንን ኣነ። እዚ ኩሉ ክኸውን ከሎ ድሓር ወሲዶም ተጣዕምዎስ ካበይ ደኣ እዩ መጺኡ እዚ? ምኽንያቱ እቲ ማይ ናብ ወይኒ ዝተለወጠ ከምኡ ከም እቲ ኣቦ ዳስ ኣይፈልጥን ነበረ። እቶም ተዓጠቕቲ ግና ይፈልጡ ነበሩ። ኣሜን፣ ኣሜን፣ ኣሜን። ኣብ ቸርች ኣብ መንፈስ ኣቦ ዳስ ኣሎ። ሓደ ሓደ ግዜ ዝኸውን ነገር ዘይፈልጥ ነገር ግን ንኹሉ ዝቆጻጸር ሰብ። እግዚኣብሔር ይመስገን። ኣብ ነጥጥቃኹም ዘሎ ተዓጣቕ እምበር ኣቦ ዳስ ኣይትኹን በሉ። ኣሜን። ኣንታ ኣሜን ዶ? ኣምላኽ ብተዓጠቕቲ እዩ ክብሪ ዝገልጽ። ኣምላኽ ብመን እዩ ክብሪ ዝገልጽ? በቶም ተዓጠቕቲ። ኣሜን። ድምፁ ዝሰምዑ፣ ዋላ እቲ ቃል ይጥዑም። ኣሜን። ተዓጠቕቲ፣ ተዓጢቖም እዮም ዘሎ። ኣሜን። ሃሌሉያ። ከምዞም ኣሸርስ ትሪኦም ኣለኹ፣ ኣብዚ ንዓና ከስተናግዱና ከለዉ፣ እሞ ኸዓ ገለ ንፉዓት ኣብ መርዓ ዘስተናግዱ ሰባት ተዓጢቖም። ኣምላኽ ይመስገን። የሱስ ጎይታ እዩ። ክብሪ ንጎይታ ይኹን። ኣብ ቤት ኣቦና፣ እዚ ቤት ኣቦና እዩ። ተዓጢቕና ኢና ነገልግለሉ። ኣሜን። እግዚኣብሔር ይመስገን። ስለዚ ተዓጢቕካ ከተገልግል ከለኻ፣ ተዓጢቕካ ክትጽሊ ከለኻ፣ ተዓጢቕካ ክትዝምር ከለኻ፣ ተዓጢቕካ ክትሰብክ ከለኻ፣ ጎይታ ኸዓ ተኣምራቱ ይገብር። ኣሜን። ጎይታ ድማ ስርሑ ይሰርሕ። ኣምላኽ ይመስገን። ሃሌሉያ። ሓንቲ ዓባይ ምስጢር ክነግረኩም። እግዚኣብሔር ይመስገን። ንሕና ድምፁ ሰሚዕና ምእዛዝ ናትና ግደ እዩ። ተኣምራት ምግባር ግን ናይ ጎይታ ግደ እዩ። ማይ ክንመልእ ንኽእል ኢና። ኣሜን። ማይ ነቲ ኣጋንእ ማይ ክንመልኦ ንኽእል ኢና። ነቲ ማይ ዓድልዎ ተተባሂልና እውን ክንዕድሎ ንኽእል ኢና። ነቲ ማይ ናብ ወይኒ ምልዋጥ ግን ናይ ጎይታ ስልጣን እዩ። ኣሜን። ኣንታ ኣሜን ዶ? ስለዚ እግዚኣብሔር ይመስገን። እንታይ እየ ዝብል ዘለኹ? በቃ ልክዕ ከምዞም ተዓጠቕቲ ንሱ ዝብለኩም ግበሩ ምስ በለቶም፣ በቃ ዎች ኣውት ክገብሩ ጀመሩ። ጎይታ እንታይ እዩ ዝብል ሕጂ? እንታይ እዩ ግበሩ ክብለና? ኣምላኽ ይመስገን። እግዚኣብሔር በቃ ንዕኡ ክሰምዕዎ ጽን ክብሉ ጀሚሮም። እግዚኣብሔር ይባረኽ። ስለዚ ኣምላኽ ዝደልየና ንሱ ስለ ዝኾነ ከምዚ ዝብል ቃል ኣምላኽ ኣሎ። ኣምላኽ ይመስገን። ኤርምያስ ሻብዓይ ምዕራፍ 22፣ 23 ቶሎ ቶሎ ክብል እየ። እግዚኣብሔር ይመስገን። ኤርምያስ ሻብዓይ ምዕራፍ ቁጽሪ 23፣ ነቦታትኩም ካብ ግብፂ ከውፅኦም ከለኹ ብዛዕባ ዝሓርር መስዋዕትን መስዋዕቲ ሕሩድን ኣይተዛረብክዎም። ኣይተዛረብክዎምን ኣይኣዘዝክዎምን። ዝኣዘዝክዎምሲ እዚ እዩ፣ ድምፀይ ስምዑ፣ ኣምላኽኩም ክኸውን እየ፣ ንስኻትኩም ድማ ህዝበይ ክትኮኑኒ ኢኹም እየ ዝበልኩ። ኣሜን፣ ኣሜን፣ ኣሜን። ኣምላኽሲ በቃ ነቦታትኩም ካብ ግብፂ ከውፅኦም ከሎሲ ብዛዕባ መስዋዕቲ ኣይኮንኩን ተዛረብክዎም፣ ብዛዕባ ዝሓርር መስዋዕቲ እውን ኣይኮንኩን ሓቲተዮም። ተዛረብክዎምሲ እዚ እዩ፣ እቲ ዝበልክዎምሲ እዚ እዩ። እንታይ ኢልዎም? ድምፀይ ስምዑ፣ ትእዛዛተይ ድማ ሓልዉ፣ ኣነ ድማ ኣምላኽኩም ክኸውን እየ፣ ንስኹም ድማ ህዝበይ ክትኮኑ ኢኹም። እግዚኣብሔር ይመስገን። ስለዚ እግዚኣብሔር ኣብዚ ጉባኤ እዚ ናይ መስዋዕቲ ሕቶ የብሉን። ኣሜን። ከመይ ዓይነት ዝማሬ ኢኻ ትዝምር? ከመይ ዓይነት ስብከት ኢኻ ትሰብኽ? ከመይ ዓይነት ገለ ኢኻ ትገብር? እግዚኣብሔር ሕቶ የብሉን። እግዚኣብሔር ግን ሕቶ ኣለዎ። ኣሜን። ካብ ህዝቡ ሕቶ ኣለዎ። ድምፀይ ስምዑ፣ ትእዛዛተይ ድማ ሓልዉ፣ ኣነ ኣቦ ኾነኩም፣ ንስኻትኩም ድማ ኣወዳትን ኣዋልድን ክትኮኑኒ ኢኹም ይብል ጎይታ። ኣሜን። ኣብ ሓድሽ ኪዳን ከምኡ እዩ ዝብል። ቀዳማይ ቆሮንጦስ 6:14፣ በቃ ካብ ማእኸሎም ውፁ እንተፈለዩ፣ በቃ ርኹስ ድማ ንስኻትኩም ድማ በቃ ኣወዳትን ኣዋልድን ትኾኑ፣ ኣነ ድማ ኣቦ ኾነኩም። ኣሜን። ከምኡ ይኹነልና ዶ? ከምኡ ይኹነልና ዶ? ናብ እግዚኣብሔር ምቕራብ ይኹነልና ዶ? እግዚኣብሔር ይባረኽ። ስለዚ እግዚኣብሔር ብዛዕባ ኣቦና ኣብርሃም ክዛረብ ከሎ ንይስሐቅ ኣብ ምዕራፍ 26 ዘፍጥረት እግዚኣብሔር ብዛዕባ ኣብርሃም ክዛረብ ከሎ ይስሐቅ፣ ጥሜት ስለ ዝኾነ ጥሜት በቃ ኣብ ጌራር እንዲ ነይሩ፣ ኣብ ጌራር ከዓ እንታይ ነይሩ? ጥሜት ነይሩ። ስለዚ እንታይ ክገብር ደልዩ? ናብ ገለ ከይድ ደልዩ። ሽዑ እግዚኣብሔር ንኢሳቅ ተገሊጹሉ። እንታይ ኢልዎ? "ኢሳቅ፣ ኣብዛ ምድሪ እዚኣ ተቐመጥ፣ ኣብ ጌራር እንታይ ግበር? ተቐመጥ።" ድሓር ኣብኡ እንታይ ኢልዎ ኣሎ? ገዛ ከይድኩም ኣንብቦ። ሕራይ፣ "ኣብርሃም ባርያይ ድምፀይ ስለ ዝሰምዐ፣ ትእዛዛተይ ድማ ስለ ዝሓለወ እየ እንታይ ገይረ?" ኢልዎ። በቃ ባሪኽዎ። ስለዚ እግዚኣብሔር ይመስገን፣ "ንስኻ ድማ ከም ኣቦኻ ኩን" ኢልዎ። ኣሜን። "ከም ኣቦኻ ኣብርሃም ድምፀይ ስማዕ፣ ትእዛዛተይ ድማ ሓሉ" ምስ በሎ፣ ኢሳቅ ድማ ኣብ ጌራር ተቐመጠ። ሽዓ በቲ ዓመት እቲኣ ድማ ዘርአ፣ 100 ካዕበት ድማ ረኸበ ይብል። ኣሜን፣ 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 ኣሜን። ስለዚ እግዚኣብሔር ነቦና ኣብርሃም ኣምላኽ ይመስገን ይምካሐሉ ኣሎ። እንታይ ኢሉ? "ባርያይ ኣብርሃም ድምፀይ ስለ ዝሰምዐ፣ ትእዛዛተይ ድማ ስለ ዝሓለወ እየ ባሪኸዮ።" ኣሜን። "ክባርኸካ እየ ንበረኸት።" ኣብርሃም ባይዘወይ ካብ መጀመርታ ክወፅእ ከሎ ጀሚሩ ኩሉ ህይወቱ ድምፂ ኣምላኽ ሰሚዕኻ ምእዛዝ። ኣሜን። ኣንታ ኣሜን ዶ? ናይ መጀመርታ ድምፂ ዝሰምዓሉ ትዝክርዎ ኢኹም። ዘፍጥረት 12 እግዚኣብሔር ንኣብርሃም ተገሊጹ፣ "ካብ ምድርኻን ኣዝማድካን ዓሌትካን ኣነ ናብ ዘርእየካ ምድሪ ውፃእ፣ ክባርኸካ እየ፣ ንበረኸት ድማ ክትከውን ኢኻ" ኢልዎ። ኣብርሃም ድማ ናበይ ከም ዝኸይድ ከይፈለጠ ብእምነት ተኣዘዘ ይብለና። ኣሜን፣ ሃሌሉያ። ኣንታ ኣሜን ዶ? ድምፂ ኣምላኽ ሰሚዕኻ ምእዛዝ ክሳራ ዝበሃል የብሉ። ኣሜን። ብእውነት፣ ብእውነት ሙሉእ ዘመን እዩ። ኣነ ልዕሊ 35 ዓመት ልዕሊኡ ምስ ጎይታ ተመላሊሰ ኣለኹ። ልዕሊ 35 ዓመት ድማ እግዚኣብሔር ይመስገን ንጎይታ ኣገልጊለ ኣለኹ። ጎይታ ይባረኽ። ድምፂ ኣምላኽ ሰሚዐ ዝተኣዘዝኩሉ ናይ በረኸት በረኸት እምበር ክሳራ ዝበሃል ነገር የብሉ። ኣሜን። ኣምላኽ ዘየድልየካ ነገር እንዳሕደገ ናብቲ ንሱ ዝደልዮ ነገር እዩ ዘእትወካ። ኣሜን። ስለዚ ጎይታ ይመስገን፣ ውፃእ ክብሎ ከሎ ከኽስሮ ኣይኮነን። ውፃእ ክብሎ ከሎ ደለዎ ነገር ከሕድጎ ኣይኮነን። እግዚኣብሔር ኣብ ዝወፀ ዘበለ ኩሉ ምስ ኣብርሃም ነይሩ። ኣሜን ዶ? ከምኡ ዶ ይኹነልና? ወይስ ስቕ ኢልና ንመላለስ? በቃ ኣቲና ዘሚርና ወፂና፣ ገለ ጥዑም መዝሙር ነይሩ፣ ጥዑም ኣምልኾ ነይሩ፣ ገለ ነይሩ። እግዚኣብሔር ይመስገን፣ በኢየሱስ ስም ናይ ኣቦታትና መንፈስ ኣብ ውሽጥና ይእቶ። ገጽ እግዚኣብሔር ዝደሊ መንፈስ፣ ኣሜን። ናብ እግዚኣብሔር ዝቐርብ መንፈስ፣ ለይትን መዓልትን ናብ ኣምላኽ ብመንፈሱ ምስ ጎይታ በቃ ዝራኸብ መንፈስ፣ ኣሜን። ካብ ጎይታ ዝሰምዕ መንፈስ፣ ኣሜን። ኣምላኽ ይባረኽ። ኣብርሃም ምስ ወፀ እንታይ ይገብር ነይሩ መስለኩም? ኣብርሃም ምስ ወፀ ኣብ ዝኸዶ ዘበለ ከዓ መሰውኢ ይሰርሕ ነበረ። ኣሜን። ኣብርሃም ድማ ናብ ሴኬም ከደ፣ ኣብኡ ድማ መሰውኢ ሰርሐ። ኣብርሃም ድማ ናብ ካራን ከደ፣ ኣብኡ ድማ መሰውኢ ሰርሐ። ኣብርሃም ድማ ናብ ሞሬ ከደ፣ ኣብኡ ድማ መሰውኢ ሰርሐ። ኣብርሃምን መሰውኢን ኣብ ዝኸደ ቦታ፣ ኣሜን። ኣንታ ኣሜን ዶ? ኣብ ዝሰርሖ መሰውኢ ከዓ እግዚኣብሔር ይግለጽ። ኣሜን። ከዲኹም ረኣይዎ፣ ኩሉ ምዕራፍ 15 ረኣይዎ፣ ምዕራፍ 17 ረኣይዎ። ኣብቲ መሰውኢ ሰሪሑ ብስም እግዚኣብሔር ኣብ ዝተማህረለሉ ድማ እግዚኣብሔር ተስፋታቱ ይሕድሶ። ኣሜን። ንሰሜን ገጽካ ጠምት፣ ንደቡብ ገጽካ ጠምት፣ ናብዚ ገጽካ ደምት እናበለ ኣብቲ መሰውኢ እናመጸ ድማ እግዚኣብሔር ይዛረበሉ። ኣሜን። ኣምላኽና ህያው እዩ። ዳጎን ኣይኮነን። ዳጎን ኣይኮነን። ኣሜን። ዝዛረብ ኣምላኽ እዩ። ኣምላኽ ክዛረበኩም ትደልዩ? ኣነ ሕጂ እግዚኣብሔር መንፈስ ነቢያት፣ ሃዋርያት ኣለዉ፣ ነቢያት ኣለዉ፣ ጸጋ ኣሎ። ኣሜን። ኣሜን ዶ? ኩሉ እቲ ኦፊሳት ኣሎ። ኣሜን ዶ? ጸገም የብልናን። ኣጆኹም። ሃዋርያት፣ ነቢያት፣ ጓሶት፣ ወንጌላውያን፣ መምሃራን። ኣምላኽ ግን ብመንፈሱ ሓለፋ ኩሎም ንዓኻ ቀረባኻ እዩ። ኣሜን ዶ? እዝኒ ዘለዎ፣ እስኪ እዝኒ በሉ፣ ኩሎም ከምዚ ጌርኩም እዝኒ እስኪ በሉ። እዝኒ ዘለዎ እቲ መንፈስ ንማሕበራት ዝብለን ዘሎ እንታይ ይግበር? ይስማዕ። በቃ ኣምላኽ ኩሉ ግዜ ሸውዓተ ማሕበራት ነይረን፣ ንሸውዓተን እዝኒ ዘለዎ እቲ መንፈስ ንማሕበራት ዝብለን ዘሎ ይስማዕ። እግዚኣብሔር ዘይዛረብ ስማዕ ኣይብለካን እዩ። ኣሜን። እግዚኣብሔር ዘይዛረብ ስማዕ ኣይብለካን እዩ። እግዚኣብሔር ኩሉ ግዜ እንተ ደኣ ሰንሲቲቭ ዝኾነ፣ ንቑሕ ዝኾነ መንፈስ ኣለካ፣ እግዚኣብሔር ይባረኽ፣ ይዛረበካ። ኣሜን። ይዛረበካ። ብቐዳማይ ብሓቂ ክጋና ኣይደልን እየ። ልክዕ ለይቲ ሰዓት 4:37 ጎይታ ኣተሲኡ ቃል ሂቡኒ ብቐዳማይ። ልክዕ ኣብዚ ኣዲስ ኣበባ ምስ ኣተኹ ማለት እዩ። ኣነ ናይ ምሸት ሰብ እየ እምበር ናይ ንግሆ ሰብ ኣይኮንኩን። ብጣዕሚ እየ ምምሳይ ዝፈቱ፣ ቃል ኣምላኽ ምሸት እየ ዘጽንዕ፣ ዝጽሊ ገለ። ግን ልዑ ሽዑ ጎይታ ኣንቂሑ ሓደ ቃል ኣብ ውሽጠይ ምልእ፣ ኣብ ዝተንቀሳቐስክዎ ድማ በዚ ቃል እዚ ከገልግል ቀኒ። ኣሜን። ስለዚ እግዚኣብሔር ይባረኽ። እንታይ እየ ክብለኩም? ኣምላኽ ብመንፈሱ ዝዛረብ ኣምላኽ እዩ። እግዚኣብሔር ምስክን ንኣምላኽ ብኢዶ ዙር ኣይትድለይዎ። ኣሜን። ብጓል መንገዲ፣ ብርሑቓት ሰባት፣ ብኻልኦት መንገዲ ኣምላኽ ንዓኻ ፐርሰናል። ኣሜን። ኣንታ ኣሜን ዶ? ኣባጊዐይ እንታይ ገብራ ኢሉ? ስለዚ ኣባጊዕ ደይኮንኩን ኣነ። በቃ፣ እሞ ኣንታ ሃብትሽ ተዘይተረድኣኒ ኸኣነ፣ ተዘይተለማመድክዎ ድምፂ ኣምላኽ ትብሉ፣ በጊዕ ስለ ዝኾንካ ከመይ ገይሩ ጎይታ ከም ዝዛረበካ ይፈልጥ እዩ። ስኻ ጥራሕ ንእግዚኣብሔር ክትሰምዖ ተዳለው እምበር፣ እግዚኣብሔር ኣደ ንውሉዳ ከመይ ገይራ ከም ትዛረቦ ይጠፍኣ ድዩ? ገና ትማማይ እግዚኣብሔር ይመስገን ከመይ ገይራ ከም ትዛረቦ፣ ከመይ ገይሩ ንሱ በቃ ውሉድ ስለ ዝኾነስ በቃ እቲ ናይ ኣዲኡ ቋንቋ እንዳለመዶ፣ እንዳለመዶ፣ እንዳለመዶ በቃ ኣብኡ ከሎ ይለማመዶ። ኣሜን። ስለዚ ንሕና ከዓ ውሉድ ስለ ዝኾንና ናይ ኣቦና ቋንቋ ንለማመዶ። ኣሜን። እግዚኣብሔር ይመስገን። ኣምላኽ ይባረኽ። ኣምላኽ ንኩላትና ቀረባና እዩ። ስለዚ እንታይ ክብለኩም ኢለ፣ እግዚኣብሔር ይመስገን። ኣቦና ኣብርሃም ኩሉ ግዜ ድምፂ ኣምላኽ ዝሰምዕ እዩ ነይሩ። ብጣዕሚ ከበድቲ ድምፂ ኣምላኽ ብዙሕ ግዜ ገጢሙ፣ ብፍላይ ምዕራፍ 22፣ እግዚኣብሔር መፂኡ፣ "ኣብርሃም" ኢልዎ፣ "ነቲ ትፈትዎ ወድኻ ሰዋለይ።" ኣነ ሕጂ እንታይ እየ ዝብል መስለኩም? እዚ ድምፂ እዚ ፋሚላር ድምፂ ንዕኡ ስለ ዝኾነ እምበር ኢዚ ይኮነ። ተረዲእኩም ንባህላይ? ሕጂ ገለ ሰብ ኩሉ ግዜ ዝድውለልኩም ሰብ ደወል ምስ ኣበለልኩም፣ ኣነ ኮስተ እየ ከይበልኩም ዶ ትሰምዕዎ? ትፈልጥዎ ዶ? ፋሚላር፣ ብፍላይ እቲ ፋሚላር ድምፂ ተኮይኑ፣ ሕጂ ገሊኹም ደዊልኩም ንዓይ ምናልባት መን ኢኻ ክብለኩም ይኽእል እየ። እንተ ደኣ ተሜ ሓወይ ደዊሉለይ፣ ኣነን ተሜን ብዙሕ ግዜ ስለ ንደዋወል፣ ሃለው ክብለንን ተሜ ምዃኑ ክፈልጦ፣ እቲ ድምፂ ንዓይ ፋሚላር ድምፂ እዩ። ምክንያቱ ብዙሕ ግዜ ዝሰማዕኽዎ ድምፂ ስለ ዝኾነ ሓድሽ ኣይኮነን ንዓይ እቲ ድምፂ። ስለዚ ኣብርሃም እዚ ድምፂ እዚ ወድኻ ሰዋኣዮ ዝብል ድምፂ ክመፅእ ከሎ፣ እቲ ድምፂ እዚ ካብ መጀመርታ ውፃእ ዝበሎ ድምፂ፣ ኣብ ዝኸዶ ዝመርሖ ዝነበረ ድምፂ እምበር፣ ንወድኻ ሰዋኣዮ ማለት እኮ ኣምላኽ ብኡ ክባርኾ እየ ኢሉ፣ ከም ከዋኽብቲ ክኸውን እየ ኢሉ፣ ከብዝሖ እየ ኢሉ፣ መሊሱ ከዓ ተገላብጦሽ ቅተሎ። ኖ፣ እዚ ድምፂ እዚ ካልእ ድምፂ ኸውን፣ በኢየሱስ ስም እዚ ካልእ ድምፂ ክኸውን ኣለዎ። ተረዲኹም? ካልእ ድምፂ ክኸውን፣ ምክንያቱ ወደይ ክወስድ ዝመፀ ድምፂ፣ ወደይ ክነጥቕ ዝመፀ ድምፂ ኣይኮነን። ምክንያቱ እቲ ድምፂ እቲ ኣብርሃምን እዚ ድምፂ እዝን ተለማሚዶም። ኣሜን። ገና ሳራ ደቂሳ ከላ ኣንጊሁ። ኣሜን። እግዚኣብሔር ኣንጊሁኹም ምእዛዝ ይኹነልኩም። ኣንጊሁኹም ገና ከለጉ ኣይትደንጉዩ። ኣምላኽ መስገን። ሃሌሉያ። ንጎይታ ንምእዛዝ፣ ድምፁ ንምስማዕ ኣምላኽ መስገን። ደንጎይታ ኣይንኹን። ገና ኣንጊሁ ወድኻ ምስዋእሲ ኣንጊኻ። የስ፣ ገና ለይቲ ከሎ ወፂ በቃ። እግዚኣብሔር ይባረኽ። እዚ መንፈሳዊ ናይ ኣምላኽ ሰብ ባይብል ዕብራውያን ክነግረና ከሎ ተበጊሱ። ኣብ ውሽጡ ግን እንታይ ነይሩ? ኣምላኽ ንይስሐቅ ክወስዶ ኣይክእልን እዩ። ተደኣ ሰዊኤዮ ካብ ሞት ከተስኦ። ስለዚ ነቶም ግዙኣት እንታይ ኢልዎም? ኣነ ዝወደይን እዚ ኣብቲ ሰዊእና ክንምለስ ኢና። ኣሜን። ብዛዕባ እቲ ምስዋእ ደይ ምስዋእ ሕቶ የለን። ምክንያቱ እግዚኣብሔር ኢሉ ስለ ዝኾነ ክስወ ግን ዋላ ይሰዋኣዮ እምበር ኣምላኽ ካብ ሞት ኣተሲኡ ሒዘዮ ክምለስ እየ። ስለዚ እግዚኣብሔር ይባረኽ። እንታይ እዩ ዝብል? ክስውኦ ሓሰበ ኣይኮነን ዝብል። ስለዚ ኣብርሃም ድማ ንይስሐቅ እንታይ ገበሮ? ሰውኦ ይብል። ኣምላኽ መስገን። ስለዚ ክስውኦ ሰይፊ እቲ ካራ ምስ ኣልዓለ፣ ኣብርሃም፣ ኣብርሃም፣ ነቲ ሓደ ወድኻ ካብ ዘይትኸልአኒ፣ ከም ትፈርሃኒ፣ ከም ተፍቅረኒ ሎሚ ፈለጥኩ። ኣሜን። ኣንታ ኣሜን ዶ? እግዚኣብሔር ይባረኽ። ብጣዕሚ፣ ብጣዕሚ፣ ብጣዕሚ እዛ ዓይነት ምእዛዝ እግዚኣብሔር ኣብ ውሽጥና የብዝሓዮ። እግዚኣብሔር መስገን። መጀመርታ ናብኡ ምቕራብ ይኹነልና፣ ድምፁ ምስማዕ ይኹነልና። እግዚኣብሔር መስገን። ድምፁ እናሰማዕና ድማ ምእዛዝ ይኹነልና። ኣሜን። መታን ግዜኹም ብዙሕ ከይወስድ ቅልጥፍ ቅልጥፍ መታን ክብል እግዚኣብሔር መስገን። መጽሓፍ ቅዱስና ብዙሕ እዩ ብዛዕባ እዚ ዝዛረብ። ኣብ መጽሓፍ ቅዱስ ሓደ ኔጌቲቭ መጀመርታ ሳኦል ሓደ ሽጉር እዚ እዩ ነይሩ። መጀመርታ በቃ ካብ እግዚኣብሔር ሰሚዑ ዝእዘዝ ሰብ ኣይነበረን። ኩላትና ብዙሓት ሰበኽቲ ዝሰብኩሉ እዮም ሓቂ። ስለዚ ሳኦል ክልተ ግዜ ካብ ምእዛዝ ወፂኡ። መጀመርታ ሳሙኤል እንታይ ኢልዎ? በቃ ክመጽእ ስለ ዝኾንኩ ሸውዓተ መዓልቲ እንታይ ግበረኒ? ተጸበየኒ። በቃ እዚ ድሃይ ኣምላኽ እዩ። እዚ ድምፂ ኣምላኽ እዩ። እዚ ናይ ኣምላኽ ሰብ ሸውዓተ መዓልቲ ተጸበየኒ ክመጽእ እየ ኢልዎ። እዚ ሰብ እዚ ኸዓ በቃ ተጸቢዩ፣ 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 ሸውዓተ መዓልቲ ተጸቢዩ ሰዓታት ክመጽእ እየ ኢልዎ እንድዩ። ስለዚ ሰብ እዚ መጨረሻ ተረኣየ ኩነታቱ ክርኢ ጀሚሩ። ሰራዊት ፋሕፋሕ ክብል ጀሚሩ፣ ገለ ፋሕፋሕ ክብል ጀሚሩ፣ እቲ ህዝቢ ክሓድጎ ጀሚሩ። ዋ፣ መስዋእቲ ከይመጻ ከይገበርኩ ከሎ እዞም ጸላእተይ መጺኦም ጉብጥ ከየብሉንሲ፣ ባዕለይ ደይ ስውኦ እቲ መስዋእቲ። ስዋእ ሰዊኡ ምስ ወደአ ሳሙኤል መጺኡ። ውይ! ሓደ ሓደ ግዜ ትፈልጡ ዲኹም? በቃ ንእግዚኣብሔር ተጸቢኽንኦ፣ ተጸቢኽንኦ እዚ። ሓንቲ ከምኡ ኢላትና ሓደ ግዜ ኣብ ኣዋሳ እያ ደላ። ባ ኣነ ክንደይ ተጸብየ ተጸብየ፣ ሕጅስ ዋላ ዓለማዊ ይኹን ዋላ ክምርዖ እየ ኢላትኒ። ትረዳእ? ሓደ ሓደ ግዜ በቃ እንታይ ትኸውን መሰኩም? ጸበይ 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 እሞኒ፣ እግዚኣብሔር እሙን እዩ። ድሓር ግን እግዚኣብሔር ረዲእዋ ኣገልጋሊ ሓዊ ሂብዋ። ኣሜን። ኣንታ ኣሜን ዶ? ብጣዕሚ ማለት ሓደ ሓደ ግዜ ቀሊል፣ ምኽንያቱ ኩሉ ነገር በቃ እቲ ግዜ እኮ ይኸይድ ኣሎ፣ እቲ ዕድመ እኮ ይኸይድ ኣሎ፣ እቲ ከገለ እኮ ይኸይድ ኣሎ። ስለዚ ንኩሉ ኩነታት ካምፂኻ፣ ናትካ ነገር ክትስጉም ትደሊ። ኖ፣ ንኣምላኽ ሃዲእኻ ተጸበዮ። ኣሜን። ምኽንያቱ እንተ ደኣ ካብ ፍቓድ ኣምላኽ ወፃእ ኸይድካ ውፅኢቱ ብጣዕሚ ብጣዕሚ ሓደገኛ እዩ። ስለዚ እንታይ ክብል ኢለ ኣምላኽ መስገን ኢሳቅ እምበኣር ሳኦል ህውኽ ኢሉ ምስ ወዳኣ ሳሙኤል መፅዩ። I wish፣ I wish 1 ሰዓት ተጸብዩ። I wish 2 ሰዓት ተጸብዩ። ምኽንያቱ ናይ ሰዓታት ፍልልይ ነይሩ። ስለዚ ናይ መዓልታት ፍልልይ ኣይኮነን ነይሩ። ስለዚ ኣብዚኣ ከምዚኣ ገይሩ በዚኣ ኸ ሓሊፋትሉ ነይራ። ካልኣይ ከዓ ዕድል ትህብ። ኣምላኽ ሰከንድ ቻንስ ዝህብ ኣምላኽ። ንሳ ኸዓ በቃ ናብ በቃ ነቶም ኣማሪቃውያን ሕሊፈ ሂበካ ኣለኹ ንኩሎም ጨሪስካ ጥፋኣዮም ኢልዎ። እሱ ኸዓ ባዕሉ እቶም ሰስብሖም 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 ኣኪቡ ነቲ ንጉስ ኣጋግ ማሪኹ መፅዩ። ድሓር ሳሙኤል መፅዩ። ሽዑ እንታይ ኢሉ መስለኩም? ብጣዕሚ ዝገርመና በዚና እኮ ንደናገር። ሳሙኤል ምስ መፀ ሳኦል ወላ ሓንቲ ሽግር ኣይነበሮን። ደሃይ እግዚኣብሔር ሰሚዐስ ይብል፣ ዝበለኒ ትእዛዛቱ ኩሉ ኸዓ ሓልየስ ይብል። ተረዲእኹምኒ? ሕጂ ሰሚዑ ድዩ? ድሓር ሳሙኤል እንታይ ኢልዎ መስለኩም? እንታይ ዳ እየን ዘን እምባሕ ዝብላ ዘለዋ ኣባጊዕ ኢልዎ። እንታይ ዳ እየ እዚ ዝሰምዖ ዘለኹ ድምፂ? ናይ ካበይ እዞ ደኣ እሞ እቶም ህዝቢ እንዳኣሎም ሰስቡሓተን ስለ ዝሃብካ እግዚኣብሔር ብዕሽርካ ኣይደናገር። ኣንታ ኣሜን ዶ? ሪሊ ሪሊ ኣነ ኣብ ቅድሚ ኣምላኽ ፓስተር እየ፣ እግዚኣብሔር ይመስገን። በቃ ቸርቺ ብጣዕሚ ብኩሉ ኮሚትመንቶም፣ ህይወቶም፣ ላይፎም ዘይሃቡ ሰባት ዋላ ዕሽር እውን ተዘይሃቡ እየ ዝብል። ምኽንያቱ እግዚኣብሔር ኣብ ድሌትካ እንዳጽንሐኻ ብመስዋእትኻ፣ ብገንዘብካ፣ ብገለ ምሃብ ኣይኮንኩን ጸልእ ዘለኹ፣ ብዛዕባ ምሃብ ኣይኮንኩን ሕማቕ ዝዛረብ ዘለኹ። ነገር ግን እግዚኣብሔር ልዕሊ ህያባትና፣ ልዕሊ ኣገልግሎትና፣ ልዕሊ ኩሉ ነገር ኣብ ህይወትና ዝብህጎ ነገር ድምፁ ሰሚዕና ንዕኡ ምግልጋል እዩ። ኣሜን ኣሜን ዶ? እግዚኣብሔር ይባርክ። ከምኡ ዶ ይኹነልና? ድምፂ ሰሚዕና ምእዛዝ ዶ ይኹነልና? እግዚኣብሔር ይባርክ። እግዚኣብሔር ኣብ ህይወትኩም ማይቲ ዝኾነ ነገር ክገብር እዩ። ኣምላኽ በቃ ህይወትኩም ካብ እዚአን ተገይርኩም ናብ ኣምላኽ እናቐረብኩም ድምፁ እናሰማዕኹም ንድምፁ እናተኣዘዝኩም እንተ ደኣ ኮንኩም ፍጻሜኹም ክብሪ እዩ። ፍጻሜኹም ለውጢ እዩ። ተባሪኩም ንብዙሓት ንበረኸት ክትኮኑ ኢኹም። ንብዙሓት ንፈውሲ ክትኮኑ ኢኹም። ኣምላኽ መስገን። ኤርምያስ 35 ብዛዕባ መን ይዛረብ መስለኩም? ኤርምያስ 35 ብዛዕባ ደቂ ራኬብ ይዛረብ። እስኪ ደቂ ራኬብ በሉ። ደቂ ራኬብ ዝበሃሉ ኣለዉ። እግዚኣብሔር ንኤርምያስ ብዙሕ ግዜ እንዳለኣኸ የዛርቦ ነይሩ። ኣሜን። ናብ ሰራሒ ቤት እሞ ኺድ፣ ናብ ሰራሒ ክሳይ፣ ናብ ሰራሒ፣ እቲ ሰራሒ መሬት ናብኡ ኺድ እሞ ኣብኡ ቃለይ ከነግረካ እየ። ሕጂ እቲ ሰራሒ መሬት ይገብር ገለ መለ፣ እግዚኣብሔር ከዓ ካብቲ ሰራሒ መሬት ንኤርምያስ እንታይ ይገብሮ ነይሩ? ይዛረቦ። ኣብዚኣ ምዕራፍ እዚኣ ግን ናብ ቤት ራኬብ ኪድ እሞ ኣብኡ ድምፀይ ከስምዓካ ኢሉ። ሽዑ ናብ ደቂ ራኬብ ከይዱ ሒዝዎም ናብ ውሽጢ ቤት መቕደስ ኣትዩ። ኣብኡ ድማ ወይኒ ስተዩ ኢልዎ። ወይኒ እንታይ ግበሩ? ስተዩ። ሽዑ እንታይ ኢሎሞ መሰኩም? ንሕና ንደሃይ ንድምፂ ራኬብ ኣቦና ነኽብሮ ኢና ኢሎም። ንሕና ምስ ኣቦና ኪዳን ኣለና ኢሎም። እንታይ ወይኒ ከይንተክል፣ ወይኒ ከይንሰቲ፣ በቃ ድምፂ ደሃይ ኣቦና ራኬብ ፕሮሚስ እትዩና ኢሎም። ኣሜን። ስለዚ ንሕና ኢሎም ሙሉእ ዘመን ህይወትና ወይኒ ንኸይንተክልን ወይኒ ንኸይንሰትንን ንሕናን ኣቦና እንታይ ጌርና ኢና ኢሎም? በቃ ኪዳን ኣቲና ኢና እሞ ፈጺምና ወይኒ ኣይንሰትን ኢና ኢሎሞ። እግዚኣብሔር ጎይታ ሰራዊት ከምዚ ይብል ኣሎ። ኣሜን ዶ? ደቂ ራኬብ ዝብልዎ ዘለዉ ስምዑ። ደሃይ ኣቦኦም ሰሚዖም፣ ትእዛዝ ኣቦኦም ሓልዮም። ህዝበይከ፣ ህዝበይከ፣ እግዚኣብሔር ከም ደቂ ራኬብ ይግበርኩም። እግዚኣብሔር ይመስገን፣ ከም ደቂ ራኬብ ይግበርኩም። ኣምላኽ መስገን፣ ኣምላኽ ደልዩስ ዝረኽበኩም ኣምላኽ መስገን። በቃ እግዚኣብሔር ምስ ፊሊሞን ወደይ ድምፀይ ሰሚዑ ዝእዘዝ። ኣሜን። ኣምላኽ ይባረኽ። ኣሜን። እግዚኣብሔር ናይ ነብሰኩም ሽሙ እትውሉ ጎይታ ይመስገን። ኣነ ደስ ይብለኒ እዞም ደቂ ራኬብ በቃ ዋላ መፂኦም ሲ እትዮም ገለ መለ ኣብ ውሽጢ ቤት መቕደስ ስተዩ ገለ ተጠባበርዎም ዘይጥበሩ። ኣሜን። ኣንታ ኣሜን ዶ? ብገለ ነገር ዘይጥንበሩ እግዚኣብሔር ይመስገን። ብገለ ነገር ዘይዕሸዉ ኣምላኽ መስገን። ኣቦና ካብ ራኬብ ይዓቢ። ሰማያዊ ኣቦና ካብ ራኬብ ይዓቢ። ንሳቶም ደሃይ ራኬብ ሰሚዖም ካብ ተኣዘዙ፣ ደሃይ ራኬብ ድምፂ ናይ ኣቦኦም ካብ ሰምዑ እሞ ካብ ኣኽበርዎ፣ ኣምላኽ መስገን። ንሕና ግና ነቲ ንጉስ ነገስታት፣ ጎይታ ጎይቶት፣ ኣምላኽ ኣማልኽቲ፣ ዓብዪ ኣምላኽ ክንፈርሆ ከነኽብሮ ይግባኣና። ኣሜን። ኣምላኽ መስገን። ሎሚ እግዚኣብሔር ይመስገን። እዞም ደቂ ራኬብ ኣነ ኣብ ኣእምሮይ እንደ ስእሎም ኣምላኽ ክንደይ ፌይዝፉል ዝኾነ ነቦኦም ደሃዩ ዝሰምዑ ዝእዘዝዎ ሪስፐክት ዝገብሩ ጎይታ ይመስገን። ሎሚ ንኣምላኽ ሪስፐክት ንግበሩ። ኣሜን። እዚ ዘሎ መንፈስ ትሪእዎ ኣለኹም ኣብ ደገ ምሽ? ጸሎት ዝሽየጠሉ፣ ዓመፅ፣ ብጣዕሚ፣ ብጣዕሚ ኣብ ቤት ኣምላኽ ዘሎ ዓመፅ ሕጂ እግዚኣብሔር ምናልባት መንግስቲ እንተተቐይሩ ኩሎም ናብ ቤት ማእሰርቲ ዝኣትውሉ እዋን ነዊሕ ኣይኮነን ይብል። ተረዲእኹምኒ? ኣምላኽ እንተ ደኣ ፈሪህኻዮ በቲ ትኽክል ዘይከድካ ኣብ ምድሪ ኸዓ ሕጊ ኣሎ፣ ስርዓት ኣሎ። ኣሜን። ኣንታ ኣሜን ዶ? ብጣዕሚ ክነግረኩም ኣብዚ ምድሪ እዚ ዘሎ ዓመፅ፣ ኣብዚ ምድሪ እዚ ዝግበር ዘሎ እንተ ደኣ ጸሎት ኢልካ ሰባት ኣማኢት ኣሽሓት እንተ ደኣ ካብ ህይወቶም ትብዝብዝ ሃሊኻ ካብዚ ዝኸፍእ ዓመፅ፣ ዓመፅ የለን። ኣነ ካብ ቤት ኣምላኽ ኮይነ ከምዚ ካብ ዝገብር ከምቲ ናይ ቀደመይ ሰራቒ ተዝኸውን ምሓሸ። ከምቲ ቀደም ዝነበርክዎ ማጅራት ተዝኸውን ምሓሸኒ። ኣርባዕተ ኣስመራ ዕዳጋ ዓርቢ ዓብዪ ኣስመራ በቃ ቅድሚ ንጎይታ ምቕባለይ ብጣዕሚ ሓደገኛ ሰብ እየ ነይረ። ኣባጊዕ ብምስራቕ፣ ምስ ሰባት ብምቅጥቃጥ፣ ገለ ብምቅጥቃጥ፣ ተረዲእኹም ዝበሃላይ? ጎይታ ምስ ተንከፈኒ ላይፈይ ተለዊጡ። ኣሜን። ኣንታ ኣሜን ዶ? ካብ ኣብ ቤት ኣምላኽ ኮይነ ሸቃጢ ዝኸውን፣ ካብ ኣብ ቤት ኣምላኽ ኮይነ ኣታላሊ ዝኸውን፣ ደገ ወፂአ ከም ቀደመይ ከም ድሌተይ ክነብር ይበልጽ። ኣሜን። ሎሚ ንእግዚኣብሔር ንፍርሃዮ። ናይ እግዚኣብሔር ኣገልግሎት ነኽብሮ። ኣሜን። ኣምላኽ መንፈሳዊ ነገር ብጣዕሚ ክቡር እዩ። ኣሜን። እግዚኣብሔር ይመስገን ብገንዘብ ብገለ ብገለ ዝልወጥ ነገር ኣይኮነን። እዚ ልዑል ዝኾነ ናይ ሰማይ ኣጀንዳ እዩ። ኣሜን። ኣንታ ኣሜን ዶ? እግዚኣብሔር ኣምላኽ ይመስገን። ብባዶ ጫማ ኣገልጊልናዮ ኣለና። ብዝተቐደደ ጫማ ኣገልጊልናዮ ኣለና። ብዝተሰበረ ጫማ ኣገልጊልናዮ ኣለና። የሱስ ኩሉ ግዜ ጥዑም እዩ። ኣሜን። የሱስ ኩሉ ግዜ ጥዑም እዩ። ጎይታ ይባረክ። ሃሌሉያ። ርግጽ ገለገሌኹም ከተገልግሉ ከለኹም ብዙሕ ዋጋ እንዳኸፈልኩም ኢኹም ተገልግሉ። ከምቶም ናይ ካልኦት ሾርትካት ተትኾኑ ምናልባት ኢዚ ምተዓወትኩም ትኾኑ። ነገር ግን ይትረፍኩም። ኣሜን። ኣንታ ኣሜን ዶ? እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ክቡር ዕንቁና ብሓምሊ ብወይኒ ንሕና ኣይንሸይጥን ኢና። ኣሜን። ኣሜን ዶ? ብግዜያዊ ነገር ኣይንታለል ኢና። ኣሜን። ስለዚ እግዚኣብሔር ይባረክ። ከም ደቂ ራኬብ ድምፁ ሰሚዕና ንተኣዘዝ። ኤርምያስ 42 ከ እንታይ ይብል? እግዚአ ደቂ እስራኤል፣ እቶም ዓበይቲ እስራኤል መፂኦም ንኤርምያስ እንታይ ኢሎሞ? ዓበይቲ እስራኤል መፂኦም እንታይ ኢሎሞ? ንሕና ንእግዚኣብሔር ክንሰምዖ ክንእዘዞ ደሊና ኣለና። ስለዚ ኸይድካ ንእግዚኣብሔር ሕተተልና ኢሎም። ሕራይ ከይድካ እንታይ ግበረልና? ንእግዚኣብሔር ሕተተልና፣ እግዚኣብሔር ዝበለና ኸዓ ክንገብር ኢና ኢሎም። ጽብቕቲ ምሽ እዚኣ? ከይድካ ንእግዚኣብሔር ሕተቶ፣ እግዚኣብሔር ዝበለካ ኸዓ ክንሰምዖ ኢና፣ ክንእዘዞ ኢና ኢሎም ድማ ተሰማሚዖም። ደሓር በቃ እዛ እሞ ጽብቕቲ ኢሉ ኤርምያስ ድማ ንእግዚኣብሔር ሓቲትዎ መልሲ ሒዙሎም መጺኡ። እንታይ ኢልዎም? በቃ ኣይትኺዱ፣ ኣይትውጽኡ፣ ንባቢሎን ገጽኩም ኣይትኺዱ፣ ኣብቲ ሃገር ተቐመጡ፣ ክባርኸኩም እየ ኢልዎም። እንተ ደኣ ኣቢኹም ግን እቲ ትፈርህዎ ሰይፊ ኣብ ባቢሎን ከርክቦ። ሽዑ እንታይ ኢሎሞ መስሎም? እዛ ድምፂ እዚኣ ናይ ኣምላኽ ኣይኮነትን። ምኽንያቱ ኣብ ውሽጦም ዝደልይዎ ነበሩ። እንታይ እዮም ደልዮም ነይሮም? ሕተተና ዝብሉ ዘለዉ፣ እግዚኣብሔር ምሳኹም እሞ ኺዱ ክብሎም እዮም ተጸብዮም። እግዚኣብሔር ምሳኹም እሞ ውጹ ክብሎም እዮም ተጸብዮም። ኣብሳቶም ግን እቲ ድመጾ ድምፂ ግን ሽዑ ገሪምዎ ኤርምያስ። ወሕተተልና ዶ ይበልኩምንን? ባዕልኹም ዶ ኣይኮንኩን ደሃይ እግዚኣብሔር ዝሓተትኩም ኢሎም። ስለዚ እግዚኣብሔር ይባረኽ። መታን ከየሕድረኩም ኣብዚ ድምፂ እግዚኣብሔር ሰሚዕና ንተኣዘዝ። ሕተተልና ኢሎሞ ሓቲቱሎም፣ ነጊርዎም፣ ሰሚዖም ክእዘዙ ግን ፈቓደኛታት ኣይነበሩን። ስለዚ ናብ ሓድሽ ኪዳን ክንከይድ ኢና። እቲ ሞዴል ናይ ህይወትና ዝኾነ፣ ናይ ህይወትና ኣርኣያ ዝኾነ ወዲ ኣምላኽ ናይዚ ኣብ ዋና ኣብነትና። ኣሜን። የሱስ ፍጹም ኣምላኽ እዩ። እንደገና ኸዓ ፍጹም ሰብ እዩ። ኣሜን። ሓደ ካብቲ ናይ የሱስ ዘገርመካ ነገር ለይቲ ለይቲ፣ ቀትሪ ቀትሪ የገልግል፣ ለይቲ ለይቲ ድማ ምስ ኣቦኡ ቀረብ ኣቦኡ። ኣሜን። ቅድሚ ምስ ሰብ ምርኻቡሲ እግዚኣብሔር ለይቲ ንኹሎም ህዝቢ ኸዓ ኣሰናቢቱ ናብ ብሕት ዝበለ ኸረን ድማ ኸደ፣ ምስ ኣቦኡ ድማ ይዛረብ። እንደገና ንግሆ ደቂሶም ከለዉ ድማ ኣንጊሁ ተንሲኡ ድማ ምስ ኣቦኡ። ኣሜን። ኣንታ ኣሜን ዶ? የሱስ ካብ ምስ ሰብ ዝነበሮ ርክብ ንላዕሊ ምስ ኣቦኡ ዝነበሮ ርክብ ይዓቢ። ኣንታ ኣሜን ዶ? ስለዚ የሱስ ክዛረብ ከሎ እንታይ ኢሉ? ወንጌል ዮሃንስ 8:29፣ እቲ ዝለኣኸኒ ምሳይ ኣሎ። ኩሉ ሳዕ ባህ ዘብሎ ይገብር እየ እሞ በይነይ ኣይሓድገን። ኣታ ኣሜን ዶ? እቲ ዝለኣኸኒ ምሳይ ኣሎ። ኣሜን። የሱስ እኮ ኩሉ ነገር ክገብር ዝኽእል፣ ድሌቱ ክገብር ዝኽእል፣ ድሌቱ ስልጣን ዘለዎ፣ ድሌቱ ዋላ ማለት ምጽላይ እውን ኣየድልዮን እዩ እኮ የሱስ። ተደልዮ ኣልኣዛር ውፃእ ክብሎ ክእል እዩ፣ ከውፅኦ ክእል እዩ፣ ድሌቱ ክገብር ይኽእል እዩ። ነገር ግን ከም ወዲ ሰብ ኮይኑ ኣብዚ ምድሪ እዚ ስለ ዝተመላለሰ፣ ሃሌሉያ፣ እቲ ዝለኣኸኒ ምሳይ ኣሎ። ኩሉ ሳዕ ባህ ዘብሎ ይገብር እየ እሞ በይነይ። እግዚኣብሔር እዛ ቃል እዚኣ ንዓና ትኹነና። እቲ ዝለኣኸኒ ምሳይ ኣሎ። ኩሉ ሳዕ ባህ ዘብሎ ይገብር እየ እሞ በይነይ ኣይሓድገንን እዩ። እግዚኣብሔር ይመስገን። ስለዚ ናይ ኢየሱስ ክርስቶስ እግዚኣብሔር ይመስገን። በቃ ኢየሱስ በቃ እቲ ናይ ሰማይ ኣጀንዳ ጽቡቕ ገይሩ ሒዝዎ ስለ ዝመጸ ኣብዛ ምድሪ እዚኣ ዝነበሮ ህይወት ኩሉ ንዑ ነዚ ድምፂ እዚ እዩ። ኣምላኽ ይመስገን። ስለቲ እግዚኣብሔር ይመስገን። ስለዚ ኢየሱስ ብምንታይ ዝፍለጥ? ብሳብሚሽን። ኢየሱስ ብምንታይ ዝፍለጥ? በቃ ብምእዛዝ። ኣሜን። ሃሌሉያ። ጎይታ ይባርክ። ንሱ መልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምዛዕ ኣይረኣዮን። መልክዕ ባርያ ወሲዱ ሰብ መሰለ። ብኹሉ ንብረቱ ከም ሰብ ኮይኑ ተረኽበ። ክሳዕ መስቀል ሞት እኳ ደኣ ተኣዘዘ። ኣሜን። ኣብኣ ግን ሽዑ ኣምላኽ ካብ ልዕሊ ኩሉ ልዕል ኣበሎ፣ ኣብ ልዕሊ ኩሉ ስም ከዓ ኣርኣሶ። ኣሜን። ኣምላኽ ይመስገን። እግዚኣብሔር ይባረኽ። ንስኻ ንጎይታ ሳብሚት ተጌርካ ጎይታ ከዓ እንዳልዓለካ። ኣምላኽ ይመስገን። ንስኻ ንጎይታ ትእዘዝ፣ ጎይታ ከዓ እንዳኽበረካ። ጎይታ ከዓ እንዳኽበረካ። እግዚኣብሔር ይመስገን። ዶክተር ኣለሚ ቢፍቱ ዝበሃል ናይ ኣምላኽ ሰብ እንታይ ኢሉ? ኣኽሊል እሾኽ ክትገብር ፍቓደኛ ተኾንካ ኣኽሊል ወርቂ ከዓ ክትገብር እያ። ኣታ ኣሜን ዶ? ኢየሱስ ሕጂ ኣኽሊል እሾኽ ተቐሚጡሉ ዘሎ ኣብዚ ኣኽሊል ክብርን ግርማን ለቢሱ ኣሎ። መጀመርታ ግን ሓንቲ ፍቓደኛ ኮይኑ ኣብቲ ናይ መስቀል ግን ኣኽሊል እሾኽ ክገብሩሉ ግን ፍቓደኛ ነይሩ። ኣሜን። ስለዚ ኣኽሊል እሾኽ ምስ ገበሩሉ ሕጂ ግን ካብ ሞት ምስ ተስአ ኣብ ሰማይ ኣብ የማን ኣቦ ምስ ኮነ ግን ኣኽሊል ክብርን ግርማን ተኸሊሉ ንሪኦ ኣሎና ይብል። ኣሜን ኣሜን። ስለዚ እግዚኣብሔር ይባረኽ። ብብዙሕ መንገዲ ተሓለፍና ንግዚኡ እዩ። በቃ ቴምፖራል እዩ፣ ፐርማነንት ይኮነን። ስለዚ እግዚኣብሔር ይባረኽ። ኢየሱስ ኣርኣያና እዩ። ኣሜን። ኣብ ኩሉ ዴይሊ ላይፉ ነብኡ እንዳሰምዐ፣ ነብኡ እንዳሰምዐ በቃ መን እዩ ዝምስክረሉ ነይሩ? ሰብ ኣይኮነን። ሰለስተ ግዜ ኣቦ መስኪሩሉ ኣሎ። ክጥመቕ ከሎ ብኡ ዝሰመርኩ ፍትው ወደይ። ኣንታ ኣሜን ዶ? ክትጥመቑ ከለኹም ጎይታ ከምኡ ዶ ኢልኩም? ጎይታ ይባረኽ። በቃ ፍቓድ ኣምላክ ክትፍጽሙ ከለኹም ደስ ኢልኩም። ኣነ ክጥመቕ ከለኹ ኣምላክ ድሕሪ ደጊም ከም ሰበይቲ ሎጥ ንድሕሪት ገጸይ ግልጽ ኣይብልን ኢለ እየ ተጠሚቐ። ኣሜን። ኣንተ ከምዚ ንሓጢኣት ሞይትካ ገለ ጽቡቅ ገይሮም ከ ኣይመሃሩና ንሽዑ ንዓና። ቀደም ዘመን ነይሩ፣ ቀደም እንዲ ነይሩ። ከምዚ ንስኹም ትመሃርዎ ዘለኹም ኣይኮነን ነይሩ። ስለዚ ግን እንታይ ግን ተረዲእኒ መስለኩም? ሎሚ ክጥመቐ ከም ሰበይቲ ሎጥ ድማ ንድሕሪት ገጸይ ግልጽ ኣይክብልን ኢለ ተጠሚቐ። ኣምላኽ ይመስገን። ስለዚ በቃ ኣብ ውሽጠይ ምስክረለይ ነይሩ። ስለዚ ኢየሱስ ክጥመቕ ከሎ ጎይታ መስኪሩሉ። ኣሜን። ብኡ ዝሰመርኩ ፍትው፣ ሰማያት ተኸፊቱ። ኣሜን። ደሓር እንዳገልገለ፣ እንዳገልገለ፣ እንዳገልገለ ወንጌል ዮሃንስ 12 ኣቦ ንስምካ ኣኽብሮ ኢሉ ምስ ጸለየ ኣኽቢረዮ ኣለኹ ከኽብሮ እየ ድብል ድምፂ ከዓ መጸ ይብል። ኣንታ ኣሜን ዶ? ኣኽቢረዮ ኣለኹ ደጊመ ከዓ እንታይ ክገብሮ እየ? ከኽብሮ እየ ድብል መጸ። መወዳእታ ኣገልግሎቱ ወዲኡ የሱስ ክኸይድ ከሎ እዛ ናይ ማቴዎስ 17 ጎይታ በቃ ናብ መስቀል ገጹ እንዳኸደ እዩ። ሙሴ ኤልያስ ክዘራረቡ ናበይ ዝኸደሉ እዋን እዩ? ናብ መስቀል ኣገልግሎቱ ክዛዝም ከሎ ከዓ ብኡ ዝሰመርኩ ፍትው ወደይ ንሱ እዩ። ክትጅምሩ ብኡ ዝፈትዎ ውሉደይ ይበልኩም። ኣብ ማእኸል ኣገልግሎትኩም ጎይታ ከምኡ ይበልኩም። ኣብ መወዳእታ ኣገልግሎትኩም ከዓ የሱስ ከምዚ ኢሉ፣ እቲ ክገብሮ ዝግብኣኒ ግብሪ ፈጺመ ኣብዚ ምድሪ እዚ ኣኽበርኩኻ። ኣብቲ መቓብረይ ክጸሓፍ ዝደልዮ ጥቕሲ እዚ እዩ። ኣብ መቓብረይ መወዳእታ ወንጌል ዮሃንስ 17 ጥቕሲ 4። እቲ ክገብሮ ዝግብኣኒ ግብሪ ፈጺመ ኣብዚ ምድሪ እዚ ኣኽበርኩ። ኣነን ንስኹምን ክንገብሮ ዘለና ኣሎ። ኣሜን። በቃ ጎይታ ክንገብሮ ደይብልና ኣይኮነን ድሓተና። ዳዊት ብዘመኑ ንፍቓድ ኣምላኽ፣ ንሓሳብ ኣምላኽ ምስ ኣገልገለ ዓረፈ። ኣሜን ዶ ይኹነልና ዶ? እንታይ ኢኹም ትምነዩ? ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። የሱስ ጎይታ እዩ። ብኹሉ መንገዲ እግዚኣብሔር ይመስገን። ኣምላኽ ኣብ ህይወትና ዓላማ ኣለዎ። ስለዚ መልእኽተይ እንዳወዳእኹም እየ። እግዚኣብሔር ይመስገን። ግን በየናይ ክንዛዝሞ እዚ መልእኽቲ እዚ? ከም ክርስትያናት ኣመንቲ ኣምላኽ መስገን ከም እዙዛት ውሉድ እዩ ዝብለና መጽሓፍ ቅዱስ። ኣሜን ኣሜን ዶ? ከም እዙዛት ብቓል ሓቂ ካብ ዘይጠፍእ ዘርኢ ተወሊድና ኢና። ኣሜን። ተወሊድና ኢና። ካብ ብቓል ሓቂ ካብ ዘይጠፍእ ዘርኢ ተወሊድና ኢና። ነገር ግን ክንመላለስ ከለና ጎይታ ይባረኽ፣ ከም እዙዛት ውሉድ ኮይንና ክንመላለስ እግዚኣብሔር ይመስገን። ኣብ ደቂ ደለኹም ብዙሓት፣ ኣነ ሽዱሽተ እንድዮም፣ ምእዛዛቶም ይፈላለዩ፣ ደረጃ ኣለዉ። ገሊኦም ብጣዕሚ ሓደ ሓደ ግዜ ኖ ኣብ ደቅና ኣድልዎ ይንግበር ገለ ንብል እንዲና። ወብዘረባ ጥዑም እዩ እቲ ጥቕሲ። እዛ ሕጂ ኣብ ደቅኻ ኣድልዎ ይትግበር ተይልኩም እውን ሓቅኹም። ግን እቶም ዝእዘዙ ካብቶም ዘይእዘዙ ሞር ልብኻ ይሕዙ። እቲ በኹሪ ወደይ ወዲ 28 ዓመት እዩ። ሓንቲ ቃል ተተዛሪበዮ ቀልጢፍ እዩ ዝእዘዝ። ስለሳይ ትብል ነይርና ምስ ምንኣሱ ሓፍቲ ጓል 26 ኣላቶ። ኣብቲ መበል 25 ዓመትና ኣኒቨርሳሪ ክነኸበር ከለናስ፣ "I know I am not your favorite daughter" ኢላትኒ ማለት እዩ። ምኽንያቱ እቲ ዓብዪ ወደይ ብጣዕሚ እዩ እዙዝ። ስለዚ ብምእዛዝ ጥራሕ ኣምላኽ ንልበይ ሒዝዎ እዩ እቲ ቆልዓ። ስለዚ ዝኾነ ዋላ ብዓይነይ ተተዛሪበ እዩ ዝእዘዘኒ። ዝኾነ ንግበር ግበር ተይለ። ስለዚ ከም እዙዛት ውሉድ ማለት ከምኡ ምዃን ማለት እዩ። ኣሜን። እግዚኣብሔር ይመስገን። ንሕና ኸዓ ውሉድ ጥራሕ ዘይኮነሲ እዙዛት ውሉድ ኣብ ቤት ኣምላክ ክንከውን ጸጋ ይሃበና። ከምቶም ናይ ቀደም ከእግዚኣብሔር ምስም ብዘይ ምእዛዝ ተመላለስናሉ ናይ ድንቁርና ዘመን ይኣክል። ንሕና ውሉድ ኣምላኽ ኢና። ውሉድ ጥራሕ ዘይኮንና ኸዓ እዙዛት ውሉድ ኮይና ክንመላለስ ጎይታ ጸጉ የብዝሓልና። ዘመንኩም ናብ ኣምላኽ ምቕራብ ይኹነልኩም። ድምፁ ምስማዕ ይኹነልኩም። ድምፁ ሰሚዕኩም ምእዛዝ ይኹነልኩም። እዚአን ተጌርኩም ናይ ራሕቦት ህይወት ክትመላለሱ ኢኹም። እግዚኣብሔር ብኹሉ ዘመን ህይወትኩም ራሕቦት ክገብረልኩም እዩ። እግዚኣብሔር ንኣብርሃም ንይስሐቅ ከምኡ ኢልዎ፣ "ኣብርሃም ድምፀይ ስለ ዝሰምዐ ከምዚ ኮይኑ" ምስ በሎ፣ ከምኡ ኢሉ ይስሐቅ ከዓ ተኣዚዙ። እግዚኣብሔር ከዓ ናብ ራሕቦት ኣውፅዎ። ዴስቲኒኹም ፍጻሜኹም ኣዝዩ ጽቡቕ እዩ። ኣሜን። ንጎይታ ተኣዘዝኹም ፍጻሜኹም እንዳበለጸ፣ እንዳበለጸ፣ እንዳተኾላዕኹም፣ እንዳተኾላዕኹም፣ ኣሜን። ብኹሉ ነገር የዛርብ፣ ብኹሉ ላይፍኩም። ኣሜን። ንኣምላኽ ተገዚኡ፣ ድምፂ ኣምላኽ ሰሚዑ ተኣዚዙ ድሕሪት ዝተረፈ ሰብ የለን። ጎይታ ይባርኩም። ተሲእና ክንጸሊ።